ሰናይ ምክትታል። ድሕሪ ምብራር ማውሪሽዮ ሳሪ ኣሰልጣኒ ጁቬንቱስ ኮይኑ መንበር ምስልጣን ተረኪቡ ዘሎ ኣንድሪያ ፒርሎ ንተገይሩሉ ዘሎ ትጽቢት ብዝሓየለት ጁቬ ኣብ ግብሪ ንምውዓል ሓድሽ ኣገባብ ንምእትእትታው ኣብ ስራሕ ከም ዘሎ ተቓሊሑ። ካብ ናይ ትሕቲ 23 ዓመት ኣሰልጣኒ ናብ ኣሰልጣኒ ዓባይ ጋንታ ኣረጊት ጎርዞ ዝደየበ እዚ ናይ ቅድም ኣከፋፋሊ ሃገራዊት ጋንታ ኢጣልያ ቅድሚ ኣብ ሓድሽ ግጥም ውድድር ሴሪኣ ኣንጻር ሳምፒዶርያ 20 መስከረም ንዝህልዎም ናይ መኽፈቲ ጸወታ እዩ ነዚ ሓድሽ ኣገባብ ንጋንትኡ ዝምህር ዘሎ። ኩሉ ዝከኣለና ዘበለ ክንገብር ኢና። ንደገፍቲ እዛ ጋንታ 10ይ ጽዋእ ሴሪኣ ክንዓትርን ኣብ ናይ ፍጻመ ግጥም ሻምፒዮንስ ሊግ ክንበጽሕን ድማ ተዳሊና ከም ዘለና ክንሕብር ንደሊ። ዓቢ ህንጡይነትን ልዑል ትጽቢትን እዩ ዘሎ ክብል እዚ ወዲ 41 ዓመት ኣሰልጣኒ ገሊጹ ኣሎ። መብዛሕትኦም ተጻወትቲ ናብ ሃገራውያን ክለባቶም ተጸንቢሮም እኳ እንተሃለዉ፣ ምስ ተሪፎም ዘለዉ ጽቡቕ ንሰርሕ ኣለና። ተስፋ ገብር ድማ ምስቶም ከይዶም ዘለዉ ምስ ተመልሱ ከምኡ ጽቡቕ ተወሃሂድና ክንሰርሕ ክብል ወሲኹ ተዛሪቡ። ፒርሎ ኣብ መወዳእታ ንኩዕሶ ከሲርካ ዳግም ንኽትመልሳ ኣብ ዘሎ ሕርቃንን ህንጡይነትን ኢና ኣተኲርና ንሰርሕ ዘለና ክብል ናይ ሎሚ ዓመት ናይ ጎባልል ጎብለላት ጽዋእ ናብ ከውሖም ንኽትኣቱ ዘድሊ ጻዕሪ ከፍስሱ ምዃኖም ብምግላጽ ዘረብኡ ደምዲሙ። ጁቬንቱስ ድሕሪ 1996 ንጽዋእ ሻምፒዮንስ ሊግ ኢዳ ከተንብረላ ኣይከኣለትን ኣላ። ኣብ 1997፣ 98፣ 2003፣ 2015 ከምኡውን 2017 ኣብ ካልኣይ ደረጃ ኮይና ብምዝዛም ነዛ ዋንጫ ኣብ ቅድሚኣ ዘማዕደወትሉ ግዜያት ኣሕሊፋ እያ። ሓድሽ ኣሰልጣኒ ብምቑጻር ነቲ ኣትይዋ ዘሎ ቅልውላው ከተህድእ ትፍትን ዘላ ካታሎናዊት ክለብ ባርሴሎና ንጆርጂኒዮ ዋይናልደም ከምኡውን መምፊስ ዲፓይ ናብ መሳርዓ ንምጽንባር ከም ዝተቓረበት ይግለጽ ኣሎ። እዞም ክልተ ሆላንዳውያን ኣብ መሳርዓ ኣሰልጣኒ ኮማን ኣገደስቲ ከም ዝኾኑ እዩ ዝግለጽ ዘሎ። ምኽንያቱ ኮማን ምስዞም ተጻወትቲ ኣብ ሃገራዊት ጋንታ ሆላንድ ብሓባር ስለ ዝሰርሐ። እዚ ክኸውን እንተኾይኑ ግን ባርሴሎና ካብቶም ኣብ መሳርዓ ሒዛቶም ዘላ ተጻወትቲ ክትሸይጥ ከም ትኽእል እዩ ዝዝረብ ዘሎ። ኣሌክሲስ ሳንቸዝ ኣብ ፈለማ ናብ ማንቸስተር ዩናይትድ ኣብ ዝመጸሉ ግዜ ነዛ ጋንታ ገዲፉ ናብታ ናይ ውዕለቱ ክለብ ኣርሰናል ክምለስ ደልዩ ከም ዝነበረ ኣብ ሎሚ ኮይኑ ተኣሚኑ። ሳንቸዝ ንኣርሰናል ኣብ ጥሪ 2018 ገዲፉ ናብ ዩናይትድ ኣብ ዝተጸንበረሉ ንዝተገበረሉ ትጽቢት ብዘይምምላሱ ዝሓለፈ ዓመት ብልቓሕ ናብ ኢንተር ሚላን ከም ዝተሰጋገረ ዝዝከር እዩ። ኣብ ውድድር ሴሪኣ ድማ ውሑድ ናይ ቀደም ብቕዓቱ ድሕሪ ምንጽብራቑ ኣብ ኢንተር ሚላን ብቐዋምነት ክሰጋገር ክኢሉ። እዚ ቺልያዊ እምበኣር ኣብ ኢንስታግራም ብዝዘርግሖ ቪድዮ ኣብ ዩናይትድ ኣብ ዝነበረሉ ናይ መጀመርያ እዋን ኣብዛ ጋንታ ጽቡቕ ግዜ ከም ዘየሕልፍ ብኣጋ ተረዲእዎ ምንባሩ ዝገለጸ። ኣብ ናይ ፈለማ ልምምድ ምስ ዩናይትድ ብዙሕ ነገር እየ ተረዲኤ። ንገዛ ተመሊሰ ንስድራ ቤተይን ማናጀረይን ነቲ ውዕል ጥሒሰ ናብ ኣርሰናል ክምለስ ዝኽእል እንተኾይነ ሓቲተዮም። ገለ ነገር ኣይተሰማምዓንን ነይሩ። ኣዋርሕ ሓሊፉ ዝተለወጠ ኣይነበረን። ኣብቲ ሽዑ ግዜ ኣብ ዩናይትድ ምውህሃድ ዝበሃል ኣይነበረን። ብዘይካዚ ጋዜጠኛታት ብዘይፍላጥ ይዛረቡ፣ ናይ ቅድም ተጻወትቲ እታ ጋንታ ይዛረቡ፣ እንታይ ይግበር ነይሩ እውን ዝኾነ ኣፍልጦ ኣይነበረንን። ግና ዝግበር ኣይነበረን ክብል ዝኽሩ ኣካፊሉ። ካብዚ ዘለኽዎ ንላዕሊ ክጻወት ኣለኒ እናበልኩ ንነብሰይ ይነቅፍ ነይረ። ኩሉ ግዜ ግና ኣብ ዕላማ ዝኣቱ ዝነበርኩ ኣነ ጥራይ እየ ነይረ። ዋላ ንውሑድ ደቓይቕ ኣብ ዝጻወተሉ ዝነበርኩ ይብል ሳንቼዝ። 31 ዓመት ረጊጹ ዘሎ ሳንቼዝ ንዩናይትድ 45 ግዜ ክስለፍ እንከሎ፣ ትሽዓተ ሓገዛት ብምብርካት ሓሙሽተ ሸቶታት ጥራይ ኣመዝጊቡ። ንጋነርስ ኣብ 166 ግጥማት 80 ሸቶታት እዩ ኣቑጺሩላ። ምስ ናይ ሬድ ዴቪልስ ክነጻጸር እንከሎ ናይ ሰማይን ምድርን ይኸውን ማለት እዩ። ኣሰልጣኒ ማንቸስተር ዩናይትድ ሶልሻየር ኣብ ዝሓለፈ ቀረባ ግዜ ሳንቼዝ ኣብዛ ጋንታ ከምቲ ዝድለ ብሉጽ ብቕዓት እዩ ከንጸባርቕ ዘይከኣለ ኢሉ ከም ዝተዛረበሉ ይፍለጥ። ሜዳ ስታምፎርድ ብሪጅ በቲ ኣቐዲሙ ዘካየዶ መስርሕ ምስግጋር ዘዕገበ ኣይመስልን። ሕጂ ድማ ነቲ ካብ ነዊሕ እዋን ኣብ ዓይኒ ናይዛ ክለብ ኣትዩ ዝጸንሐ ጀርመናዊ እናከፋፈለ ዘጥቅዕ ካይ ሃቨርትዝ ካብ ባየር ለቨርኩሰን ንምፍራም ኣብ ስምምዕ በጺሑ ይርከብ። እዚ ተጻዋታይ ካብ ሃገራዊት ጋንትኡ ኣብዚ ናይ ኔሽንስ ሊግ ጸወታ ክገድፋ ተፈቒዱሉ ኣሎ። ነዚ መስርሕ ንምስላጥ ቸልሲ ድማ ነዚ መስርሕ ንምውዳእ ክሳብ 72 ሚልዮን ፓውንድ ወጻኢታት ክትገብር እያ። ብቕዓቱ ተራእዩ ድማ ዋግኡ ክውስኽ ምዃኑ እዩ ተፈሊጡ ዘሎ። እዚ ወዲ 21 ዓመት ኣብዚ ሃገሩ ኣንጻር ስጳኛ ዘካየደቶ ጸወታ ኣብ መንበር ተቐየርቲ ብምዃን እዩ ነቲ ጸወታ ዛዚምዎ። እንሆ ድሕሪ ክንደይ ፈተነታት ማልያ ናይዛ ብዘ ቡልስ ብዝብል ስም እትፍለጥ ናይ ከተማ ለንደን ክለብ ክለብስ እዩ። ሕክምናዊ ምርመራ ብምግባር ድማ ድሕሪ ናይ ሃገራዊት ጋንትኡ ጸወታ ምዝዛሙ ናብዛ ክለብ ነቶም ኣቐዲሞም ናብ መሳርዕ ናይዛ ክለብ ዝተጸንበሩ ቤን ቺልወል፣ ማላንግ ሳር፣ ቲያጎ ሲልቫ፣ ሓኪም ዚያትን ቲሞ ወርነርን ክሕወሶም እዮም። ክለቡ ለቨርኩሰን ኣቐዲማ ብማሕበራዊ መራኸቢታት እዚ ተጻዋታይ ካብ ክለባ ከም ዝወጽእ እያ ኣፍሊጣ። በዚ ድማ ቸልሲ ነዚ ተጻዋታይ ናይ 5 ዓመት ውዕል ከተፈርሞ ከም ትኽእል እዩ ዝግለጽ ዘሎ። ካብዚ ናይ ሃገሩ ጸወታ ኣቋሪጹ ድማ ድሮ ነዚ ውዕል ንምዝዛም ምኻዱ ቸልሲ ብዘይ ዝኾነ ተቓጻጺ ነዚ መስርሕ ምዕዋታ እዩ ዘርኢ። ምኽንያቱ ኣቐዲመን ክለባት ሪያል ማድሪድን ባየር ሙኒክን ኣብ ልዕሊ እዚ ተጻዋታይ ተገዳስነት ኣሕዲረን ብምንባረን። እንተኾነ ግን ባጀት ናይ ማድሪድ ድሕሪ ኮሮና ቫይረስ ክድረት እዩ ተራእዩ። ባየር ሙኒክ ከኣ ቅያር ናይዚ ተጻዋታይ ንሊሮይ ሳነ ካብ ማንቸስተር ሲቲ ብምፍራማ እዚ ናይ ቸልሲ መስርሕ ዕዉት ክገብሮ ክኢሉ ኣሎ። ባየር ለቨርኩሰን ከም መተካእታ ናይዚ ተጻዋታይ ንፓትሪክ ሼክ ካብ ሮማ ክትፈርሞ ከም ዝተሰማምዐት እዩ ተፈሊጡ ዘሎ። ኣሰልጣን ቸልሲ ፍራንክ ላምፓርድ ኣብዚ ናይ ሎሚ ዓመት መስርሕ ምስጋር ተጻወቲ ንዝጠመቶም ተጻወቲ ከፈርሞ ምርኣዩ ዕዉት እዩ ዘብሎ ነገር እዩ። እዚ ጥራሕ ግን ኣይኮነን። እዚ ልዑል ወጻኢታት ዝተገብረሉ መስርሕ ምስጋር ኣብ ሜዳ ናብ ዓወት ክቕይሮን ተጻወቲ ከወሃህድን ዓቢ ዕዮ ገዛ እዩ ዝጽበዮም። ላምፓርድ በዚ መስርሕ ዝዓገበ ኣይመስልን እዩ ዘሎ። ንሓላዊ ልዳቱ ኬፓ ኣሪዛባላጋ ዝትክእ ካልእ ሓላዊ ልዳት ኣብ ምንዳይ እዩ ዝርከብ። በዚ ድማ ንሓላዊ ልዳት ክለብ ሬንስ ኤድዋርድ መንዲ ከም ቀዳማይ ታርጌቱ ገይርዎ ኣሎ። ክለቡ ድማ ነዚ ሓላዊ ልዳት ክትሸጦ ድሌት ኣሕዲራ ከም ዘላ እዩ ዝግለጽ ዘሎ። ቸልሲ ድማ ነዚ ሓላዊ ልዳት ክሳብ 20 ሚልዮን ፓውንድ ከተውጽኣሉ ከም ትኽእል እያ ኣፍሊጣ ዘላ። ኦሊቨር ጅሩድ ምምጻእ ቲሞ ወርነር ናብ ቸልሲ ከም ዘየስግኦ ተዛሪቡ። ኣብ ናይ ቡንደስሊጋ ጋንታ RB ሌፕዚግ ካብ ኩሉ ውድድራት 34 ሸቶታት ዘመዝገበ ወርነር ኣብታ ጋንታ ናይ ኩሉ ግዜ ዝበዝሐ ሸቶ ዘቑጸረ ዝብል ክብሪ ዝረኸበ እዩ። እንተኾነ ግና ጅሩድ ነዚ ናይ ማእከል ሜዳ ኣጥቃዓይ ብቐጥታ ከም ተወዳዳራዩ ከም ዘይሪኦ ጠቒሱ ዘሎ። ኣብ ናይ 2019ን 2020ን ዓመት ውድድር ብሉጽ ተጻዋታይ መድረኽ ፕሪምየር ሊግ ንምሕጻይ ኣብ ዝወጸ ዝርዝር ቀዳመይትን ካልኣይትን ብምዃን ውድድረን ዝዛዘማ ክለባት ሊቨርፑልን ማንቸስተር ሲቲን ነዚ ዝርዝር ክዕብልልኦ ተራእየን። እዘን ክለባት ኣብዚ ሽዱሽተ ተጻወትቲ ንሽልማት ናይዚ ዓመት ብሉጽ ተጻዋታይ ኣብ ዝተረቑሕሉ ዓብላሊ ብዝኾነ መንገዲ ነዚ ዝርዝር ክርቁሓ ክኢለን ኣለዋ። ብሓፈሻ ናይዚ ዓመት ሽልማት ብሉጽ ተጻዋታይ ናይዚ መድረኽ ኣብ ዝተረቑሑ ሽዱሽተ ተጻወትቲ እንተርኢና፣ ትሬንት ኣሌክሳንደር ኣርኖልድ ካብ ሊቨርፑል፣ ኬቨን ዴብሩይነ ካብ ማንቸስተር ሲቲ፣ ቨርጀል ቫን ዳይክ ካብ ሊቨርፑል፣ ጆርዳን ሄንደርሰን ካብ ሊቨርፑል፣ ሳዲዮ ማነ ካብ ሊቨርፑል፣ ራሂም ስተርሊንግ ካብ ማንቸስተር ሲቲ እዮም። ካብዚ ብተወሳኺ ንሽልማት ብሉጽ መንእሰይ ተጻዋታይ ናይዚ መድረኽ ካብ ዝተረቑሑ ተጻወትቲ ታሚ ኣብርሃም ካብ ቸልሲ፣ ትሬንት ኣሌክሳንደር ኣርኖልድ ካብ ሊቨርፑል፣ ማሰን ግሪንዎድ ማንቸስተር ዩናይትድ፣ ማሶን ማውንት ቸልሲ፣ ማርኩስ ራሽፎርድ ማንቸስተር ዩናይትድ፣ ቡካዮ ሳካ ኣርሰናል እዮም። እዚ ሽልማት ናይዞም ተሓጽዮም ዘለዉ ተጻወትቲ ሰሉስ ምሸት ክፍለጥ እዩ። በዚ ድማ ሰሉስ ምሸት ብሉጽ ተጻዋታይ መድረኽ ፕሪምየር ሊግ ናይዚ ዓመት ከምኡውን ብሉጽ መንእሰይ ተጻዋታይ መድረኽ ከተፍልጥ እያ ማለት እዩ። ብመሰረት ሓበሬታ ዘ ሚረር፣ ኣርሰናል ንናይ ዌስትሃም ተጻዋታይ ፊሊፔ ኣንደርሰን ጠለብ ከም ዘቕረበት ተፈሊጡ። እዚ ብራዚላዊ ምስ ዌስትሃም ኮይኑ ኣብ ምብራቕ ለንደን ኣብ ዝሓለፈ ዓመት ምዃኑ እዩ ሕማቕ እዋን ዘሕለፈ እዩ። በዚ ምኽንያት እምበኣር ንናይ ኣርቴታ ጋንታ ናይ 5 ሚልዮን ፓውንድ ብዝትመን መጠን ብልቓሕ ክጽንበራ ተኽእሎ ከም ዘሎ ይግለጽ ኣሎ። ብዘይካዚ ሻምፒዮን መድረኽ ፕሪምየር ሊግ ዝኾነት ሊቨርፑል ኣብዚ ክረምቲ 10 ዘየድልዋ ተጻወትቲ ከተፋኑ ከም ዝኾነት ብዝተፈላለየ መረብ ሓበሬታታት ይገልጻ ኣለዋ። ኣጥቃዓይ ባርሴሎና ኣንቶኒ ግሬዝማን ሜሲ ኣብታ ጋንታ ክጸንሕ ዘለዎ ተስፋ ገሊጹ። ሜሲ ዝሓለፈ ሰሙን ካብታ ጋንታ ናይ ምውጽኡ ኩነታት ድሕሪ ምእዋጁ ኣብታ ክለብ ስንባደ ኣልዒሉ እዩ። በዚ ድማ እዩ ግሬዝማን ሜሲን ባርሴሎናን ንዘለዎም ፍልልያት ኣጽቢቦም ክረዳድኡ ብምሕባር ኣብ ዝመጽእ ዘሎ ሓድሽ ወቕቲ ምስ ሜሲ ሓቢሩ ኣብ ካታሎኛ ክህሉ ከም ዝምነ ሓቢሩ ዘሎ። እዚ ከምዚ ኢሉ እንከሎ ተጻዋታይ ባርሴሎና ሳሙኤል ኡምቲቲ ካብታ ክለብ ብነጻ መስርሕ ክሰጋገር ከም ዝኽእል ይንገር ኣሎ። እዚ ተኸላኻላይ ድሕሪ ናብ መሸጣ ምውራዱ ክሳዕ ሕጂ ጠለብ ዝጽበ ዘሎ ኮይኑ፣ ባርሴሎና ድማ ውዕል ኣልቦ ብምግባር ነጻ ክትገድፎ ወጢና ከም ዘላ እዩ ዝትንተን። ቲያጎ ኣልካንታራ ባየር ሙኒክ ቤቱ ምዃና ብምግላጽ ኣብዛ ጋንታ ሕጉስ ከም ዘሎ ሓቢሩ። 29 ዓመት መሊኡ ዝርከብ ቲያጎ ኣብ ዝሓለፈ ወርሒ ናብ ሊቨርፑል ናይ ምጽንባሩ ተኽእሎ ዳርጋ ክውን ክኸውን ከም ዝኽእል እዩ ክግለጽ ጸኒሑ። ምስ ባየር ሙኒክ ክሳዕ 2021 ዝጸንሕ ውዕል ዘለዎ እዚ ተጻዋታይ ማንቸስተር ዩናይትድ እውን ተገዳስነት ኣሕዲራትሉ ምንባራ ይጥቀስ። ወዱ ንኣሰልጣኒ ኣትለቲኮ ማድሪድ ዲያጎ ሲሞነ ዝኾነ ጁሊያኖ ሲሞነ ኣብ ኣትለቲኮ ማድሪድ ናይ ፈለማ ፕሮፌሽናል ውዕል ከም ዝኸተመ ተገሊጹ። እዚ ወዲ 17 ዓመት ኮተቴ ካብ ሰለስተ ኣወዳት ደቂ ዲየጎ ዝነኣሰ እዩ። ሓዉ ጂዮቫኒ ኣብ ክለብ ካሊያሪ ዝጻወት ክኸውን እንከሎ፣ ሳልሳይ ሓዎም ጂያንሉካ ድማ ምስ ስጳኛዊት ጋንታ ዝጻወት እዩ። ምዕናው ባርሴሎናን ሜሲን ኣብ ዘበነ ስልጣን ባርቴሙ። ኣብዚ ግዜ ኣብ ንጥፈታት ኩዕሶ እግሪ ዓለም እቲ ቀንዲ ኣዛራቢ ዛዕባ ኮይኑ ዝርከብ ዕንወት ስጳኛዊት ክለብ ባርሴሎና ብኣሰንባዲ መንገዲ እዩ። እዚ ድማ እታ ንኩዕሶ እግሪ ዓለም ዓብላሊት ኮይና ዝነበረት ክለብ ብዘይተሓስበ መንገዲ ኣንፈታ ካብቲ ዝነበረቶ ናብ ካልእ ማእዝን ክትቅየር ምርኣያ እዩ። ኣብ ዘበነ ምሕደራ ባርተሙ ክብሪ ናይ ባርሳ ካብ ዓመት ናብ ዓመት እናንቆልቆለ እዩ ክመጽእ ጸኒሑ። ካብዚ ሓሊፉ ድማ እንሆ ኣብዚ ግዜ ናብ ዝኸፍአ ደረጃ በጺሑ ይርከብ። እዛ ካታሎናዊት ክለብ ኣብ 2015 ንዋንጫ ቻምፒየንስ ሊግ ከተልዕል ክኢላ። ኣብቲ ግዜ እዛ ክለብ መስመር መጥቃዕታ ብመሪሕነት ኔይማር፣ ሉዊስ ሱዋረዝን ሊዮኔል ሜሲን ይኸይድ ነይሩ። ድሕሪ 5 ዓመት ኣብዚ ናይ ሎም ዓመት መድረኽ ቻምፒየንስ ሊግ ግን እዛ ክለብ ኣብ ታሪኻ ዝኸፍአ ስዕረት ኣብ ግጥም ርብዒ ፍጻሜ ብባየር ሙኒክ ምእንጋዳ ዝዝከር እዩ። ናይ 8 ብ2 ስዕረት። ተኸላኻሊ ባርሴሎና ጀራርድ ፒኬ ድሕሪ እዚ ስዕረት ኣብ ዝሃቦ መግለጺ ናይ ጋንታና ሓቂ ክዕበጥ ኣይክእልን እዩ። ኣሰንባዲ ጸወታ ምስ ሕማቕ ስምዒት ክብል እዩ ገሊጽዎ። ብምቕጻል ዘሕፍር እዩ ዝበለ ድማ ፕረዚደንት ናይዛ ክለብ ጆሰፕ ጆሴፍ ማርያ ባርቶሜዩ። ድሕሪ ውጽኢት እዚ ፕሬዚደንት ስፖርት ዳይሬክተር ናይዛ ክለብ ኤሪክ ኣቢዳል ንኣሰልጣኒ ናይታ ክለብ ዝኾነ ኪኬ ስቴን ከባርሮ ትእዛዝ ኣመሓላለፈ። ኣቢዳል ድማ ነዚ ውሳነ ድሕሪ ምውሳኑ ከይጸንሐ ድሕሪ 24 ሰዓታት ንባዕሉ ካብ መዝነቱ ክባረር ተራእዩ። እዚ ፕሬዚደንት ነዚ ዳግመ ምህናጽ ናይዛ ክለብ ዝለዓለ ሓላፍነት ብምውሳድ እዩ ናብዚ ስጉምቲ ዝኣቱ ዘሎ። ናብ ስታፍ ናይዛ ክለብ ኣብ 1974 ዝተጸንበረ ኮይኑ ኣብ 2010 ድማ ናብ ቦርድ ናይዛ ክለብ ተጸንቢሩ። ኣብ 2014 ድማ ከም ምክትል ናይቲ ኣብቲ ግዜ ፕሬዚደንት ናይዛ ክለብ ዝነበረ ሳንድሮ ሮዘል ኮይኑ። ቅድሚ ፕሬዚደንት ናይዛ ክለብ ኮይኑ ምምራጹ ድማ ባርሴሎና ሓሙሸይቲ ዋንጫ ቻምፒየንስ ሊግ ክትዕወት ክኢላ። ንብሉጽነታ ዝመስከር ድማ እዛ ክለብ ነታ ብቢያንኮኔሪ እትፍለጥ ኢጣልያዊት ክለብ ነቲ ብከም በዓል ኣንድሪያ ፒርሎ፣ ፖል ቦግባ፣ ኣርቱር ቪዳልን ክላውዲዮ ማርኪዚዮን ዝምራሕ መስመር ምክፍፋል ብምዕናው ብሉጽ ዝኾነ መስመር ምጥቃዕ ብምህናጽ ናብ ዓወት በጺሓ። ተኸላኻሊ ናይዛ ክለብ ዝኾነ ፒኬ ድማ ድሕሪ እዚ ዓወት ኣብ ዝሃቦ መግለጺ ጁቬ ሓደገኛ ዝኾነ ጸወታ ይጻወቱ ነይሮም፣ እንተኾነ ግን ኣብ ልዕሊኦም ዓወት ኣመዝጊብና ኢሉ። ኣብቲ ባርሳ ኣብ ኦሎምፒክ ስታዲየም ካብ ስዋረዝን ኔይማርን ሸቶ ብምርካብ 3-1 ዝተዓወተትሉ ጸወታ ድሕሪ ባርሴሎና ብብሉጽ ብቕዓት ንጁቬንቱስ ረቲዓ ነዚ ዋንጫ ምልዓላ እዩ ድማ ባርቶሙ ናብ መዝነት ናይዛ ክለብ ዝመጸ። ባርቶሙ ኣብ ወርሒ ነሓሰ 2015 ዳግማይ ካብ ዝምረጽ ክሳብ ሕጂ ናብ መሳርዕ እዛ ክለብ 1.2 ቢልዮን ዝዋግኦም 29 ሓደሽቲ ተጻወትቲ ክፍርሙ ክኢሎም። ካብዞም 29 ተጻወትቲ ግን ክሳብ ሕጂ ሓደ ብብቕዓቱን ብሉጽነቱን ክዕወት ዝኸኣለ የለን። ኣብ 2014 ንዕዉታት ክለባት ናይ ዓዲ እንግሊዝ፣ ፈረንሳን ኢጣልያን ከምኡውን ጀርመን ብምርታዕ ንናይ ኣውሮጳ መድረኻት ክትዕብልሎ ክኢላ። ኣብ 2015 ድማ ንኻልኣይ ተኸታታሊ ዓመት ዕብለላ ናይዛ ክለብ ክረኣየላ ትጽቢት ኩሉ ተዓዛቢ፣ ተንታንን ደጋፍን ናይዛ ክለብ ነበረ። ካብቶም ናብ መሳርዓ ዝመጹ ተጻወትቲ ምስ እንርኢ፣ ሳሙኤል ኡምቲቲ ብሰንኪ ማህሰይቲ ዝበዝሐ ግዜ ኣብ ጸወታ ክለቡ ክስለፍ ኣይከኣለን። ካብ ሆላንዳዊት ክለብ ኣያክስ ዝፈረመ ፍራንክ ዲዮንግ ድማ ናብዛ ክለብ ካብ ዝጽንበር ዝድለ ብቕዓት ከንጸባርቕ ኣይከኣለን። እዚኦም እቶም ውሑዳት ኮይኖም ናብ መሳርዕ ናይዛ ክለብ ብልዑል ወጻኢታት ዝተሰጋገሩ ኣንቶኒ ግሪዝማን ኣብ ቅዳእ ጸወታ ናይዛ ክለብ ክኣቱ ኣይከኣለን። ኦስማን ደምበለ ብሰንኪ ዝገጠሞ ማህሰይቲ ናብ ጸወታ ክምለስ ኣይከኣለን። እቲ ሳልሳይን ዝኸፍአን ድማ እቲ ኣብ ሜዳ ኖ ካምፕ ኣሰልቻዊ 18 ኣዋርሕ ብምሕላፍ ብልቓሕ ናብ ሜዳ ኣልያንዝ ኣሬና ዘቕንዐ ብራዚላዊ ፊሊፕ ኮቲኖ እዩ። ኮቲኖ ኣብ ጀርመን ምስ ከደ ብሉጽ ብቕዓት ከንጸባርቕ ግዜ ኣይወሰደን። መስጣ ናይዛ ክለብ እንክመስል እዩ ድማ ኮቲኖ ኣብዚ ባርሴሎና ዝዓነወትሉ ጸወታ ምስታ ብልቓሕ ዝጻወተላ ዘሎ ባየር ሙኒክ ብምዃን ኣንጻርታ ቀንዲ ክለቡ ገጢሙ ክልተ ሸቶታት ከመዝግብን ሓንቲ ድማ ንሸቶ ትኸውን ኩዕሶ ንወዲ ጋንትኡ ሮበርት ሌዋንዶውስኪ ዘበርከተ። በዚ ድማ ንዕንወት ቀንዲ ክለቡ ዓቢ ግደ ክጻወት ከኣለ። እዚ ኩሉ ድማ ነዛ ክለብ መስሓቕ ኩሉ ተዓዛቢ ኩዕሶ እግሪ ክገብራ ግዜ ኣይወሰደን። እዛ ክለብ ኣብ ናይ ሃገር ፖለቲካዊ መዳያት ልዑል ጽልዋ እዩ ዘለዋ። ምኽንያቱ ዞባ ካታሎንያ ብጉዳይ ርእሰ ውሳነ ኣብ ከቢድ ቅልውላው ኣብ ዝርከበሉ ባርሴሎና ከም ዓባይ መሳርሒት ንማሕበራዊ ምስረታን ተስፋን ናይ ህዝቢ ካታሎንያ ብምዃና። ምኽንያቱ ኣብ ዞባ ካታሎንያ ልዕሊ እዛ ክለብ ካልእ ዝዓቢ ጉዳይ ስለ ዘየለ። ኣብ 1996 ሓደ ካብ ናይ ኩሉ ግዜ ዝበለጹ ኣሰልጠንቲ ናይዛ ክለብ ዝኾነ ሆላንዳዊ ዮሃን ክሩፍ ብጋዜጣታት ካብ መዝነቱ ከም ዝተኣልየ ብጆሴፕ ሉዊስ ኑኔዝ ፕሬዚደንት ናይታ ክለብ ተሓበረ። ኣብ ወርሒ ጥሪ ናይዚ ዓመት ድማ ተደጋጋሚ ውሳነ በዚ ናይ ሕጂ መራሒ ናይዛ ክለብ ዘሎ ባርቶሙ ተደጊሙ። ንኤርኔስቶ ቫልቨርደ ካብ መዝነቱ ብምእላይ ብኪኬ ስቴን ከም ዝትካእ ተገይሩ። እንተኾነ ድሕሪ ዘሕፍር ስዕረት ናይዛ ክለብ ኣብ መድረኽ ቻምፒየንስ ሊግ ድሕሪ ኣርባዕተ መዓልታት እዚ ምምዛዝ ናይዚ ኣሰልጣኒ ኣብ ፍርቂ ዓመቱ ናብ ተመሳሳሊ ውሳኔ ክመርሕ ተራእዩ። ምኽንያቱ ኣብ ታሪኽ ናይዛ ክለብ ዝኸፍአ ታሪኽ ከመዝግብ ብምኽኣሉ። መሳርዕ ናይዛ ክለብ ኣብዚ ግዜ ከም ብሓድሽ ክመዓራረ ከም ዘድልዮ እዩ ዝግለጽ። እዚ ኸኣ ገለ ተጻወትቲ ክሽየጡ ኣለዎም ዘይኮነስ ናይ ግድን ብምዃኑ እዩ። እዛ ናይ ዓለምና ካብተን ዝለዓለ ኣታዊ ዘለወን ክለባት ሓንቲ ዝኾነት ነቲ ቅድሚ ሕጂ ኣብ መጽሓፍ ዘሎ ታሪኻ ንምትዕርራይን ንምስትኽኻልን ቅድሚ ዝሓደስቲ ተጻወትቲ ምግዛኣ እቶም ዘየገድሱ ተጻወትቲ ከትፋንዎም ከም ዘለዋ እዩ እቲ ቀንዲ ኣዛራቢ ዛዕባ። ፕሬዚደንት ናይዛ ክለብ ባርቶሙ ንኮሮና ቫይረስ ከም ጠንቂ ናይቲ ቁጠባዊ ቅልውላው ክለቡ ምዃኑ እዩ ዝሕብር። ንሱ እዛ ክለብ ካብ 14 መጋቢት ናይዚ ዓመት ዝኾነ ኤሮ ናብ ካዝናኣ ከም ዘየእተወት ብምሕባር ብኣንጻሩ ግን 200 ሚልዮን ኤሮ ካብ ካዝናኣ ወጻኢ ክትገብር ከም ዝኸኣለት ኣፍሊጡ። እዚ ድማ ድኳናት፣ ቤተ መዘክርን ካልኦት ትካላት ናይዛ ክለብን ክዕጾ ከሎ ዝኾነ ናይ ትኬት መሸጣ ኣይተገብረን። ስለዚ እዚ ወጻኢታት ዝኾነ 200 ሚልዮን ኤሮ ኣዝዩ ዓቢ ወጻኢ ምዃኑ እዩ ዝግለጽ። እዚ ግን ንዓና ጥራሕ ዘይኮነስ ንኹለን ክለባት ናይ ኤውሮጳ። እዚ ዝብል ዘለኹ ድማ ገለ ገለ ሰባት ኮሮና ንባርሴሎና ዝኾነ ሳዕቤን ኣየምጽኣላን ዝብል ኣረኣእያ ምላሽ ክህብ ኢለ ይብል እዚ ፕሬዚደንት። ካብ 2017 ኣብ ልዕሊ ባርቶሙ ዝተፈላለየ ተቃውሞታት እዩ ዝረአ ዘሎ። ናይ ቀደም ዳይሬክተር ናይዛ ክለብ ኣጉስቲ በንዲቶ ፕረዚደንት ናይዛ ክለብ ካብ ቁጽጽር ወጻኢ ይኸውን ከም ዘሎ፣ እዚ ድማ ናይ ትካላዊ ቅልውላው እዩ ኢሉ ተዛሪቡ። ኣብ መጀመርታ ናይዚ ዓመት ምስ ምምሕዳር ብዝተኣሳሰር ሽዱሽተ ካብ ዳይሬክተራት ናይታ ክለብ ካብ መዝነቶም ክእለዩ ተራእዮም እዮም። ኮሮና ቫይረስ ንምፍራም ከም በዓል የሪ ሜና፣ ኣሌክሲስ ቪዳል፣ ኣርዳ ቱራን፣ ማርሎን ሳንቶስ፣ ማልኮልም ጁኒየር ፌፖን ተሓታቲ ኣይኮነን። ብተወሳኺ ካብ ሽያጥ ናይ ኔይማር ዝተረኸበ ኣታዊታት ድማ ናብ ዑስማን ደምበለን ፊሊፕ ኮቲኖን ንኸውዕል እዚ ለበዳዊ ሕማም ጠንቂ ምግባር ዘይፍትሓዊ እዩ ዝበሃል። ስለዚ ባርሴሎና ንዝመጽእ ዓመት ካብ ሕጂ ኣሰልጣንን ስፖርት ዳይሬክተርን እኳ ተቐየረት፣ ኣብ ዝሓለፈ ዓመታት ብዙሕ ኣበርክቶ ዘይብሎም ተጻወትቲ ውዕሎም ክናዋሓሎም ኢና ርኢና። ንከም በዓል ፊሊፕ ኮቲኖ ኣብዚ ግዜ ብልዑል መጠን ገንዘብ ከተሰጋግሮም እትኽእል ክለብ ኣይክትህሉን እያ። ኣብታ ክለብ ንዘለዉ ሉዊስ ሱዋረዝ፣ ኢቫን ራኪቲች፣ ኣርቱር ቪዳልን ካልኦትን ድማ ጌና ኣብ መሳርዕ እዛ ክለብ ኣለዉ። ስለዚ ኮማን ናብ ዝመጽእ ዓመት ውድድር ኣብ መድረኽ ላሊጋን ቻምፒየንስ ሊግን ክወዳደር ጥራሕ ኣይኮነን ናብዛ ክለብ ኣትዩ ዘሎ። ካልእ ዝተፈላለየ ከቢድ ስራሕ እዩ ዝጽበዮ ዘሎ። ቀዳማይ ዝዓበየ ስርሑ ድማ ነቲ ኣብዚ ሰሙን ካብታ ክለብ ክወጽእ ምዃኑ ዝገለጸ ሽዱሽተ ግዜ ተዓዋቲ ባሎን ዲኦር ዝኾነ ሊዮኔል ሜሲ ኣብታ ክለብ ምጽናሕ እዩ። እዚ ኣርጀንቲናዊ ሓለቓ ጋንታ ናይዛ ክለብ ዝመጽእ ዓመት ኣብዛ ክለብ ምስ ዘይጸንሕ ተወዳዳርነት ናይዛ ክለብ ኣብ መድረኽ ላሊጋን ቻምፒየንስ ሊግን ዘብቅዓሉ ግዜ ኣይክነውሕን እዩ። እዚ ጥራሕ ዘይኮነስ ምውጻእ ናይዚ ኮኸብ ካብዛ ክለብ ንስፖርታውን ንግዳውን ንጥፈታት ናይዛ ክለብ ከዕንዎ እዩ። ስለዚ እዛ ክለብ ዋላ እኳ ኣብ ዝሓለፈ ግዜ ዝተፈላለዩ መስርሕ ምስግጋር ተገበረትን ኣብ ዝመጽእ እውን እንተወሰኸት ነቲ ዝጸንሐ ኣቃውማኣ ዳግማይ ክትሃንጾ ኣዝዩ ከሸግራ እዩ። ባርሴሎና ኣብዚ ግዜ ኣብ ቅድሚት ሒዛቶም ካብ ዘላ መስርሓት ድማ ንዳግማይ ምፍራም ኔይማር ከምኡ እውን ንላውትሮ ማርቲኔዝ እዩ። ንወዲ 23 ዓመት ኣርቱር ብወዲ 30 ዓመት ሚራለም ፒያኒክ ክትቀይሮ ምርኣይ ድማ እቲ ዘሕዝን ለውጢ እዩ። ናይ ቀደም ዳይሬክተር ናይዛ ክለብ ኣልበርት ፔሪን ኣብ ዝሃቦ መግለጺ ባርቴሞ ፕረዚደንት ኣብ ዝኾነሉ ግዜ ዝኾነ ኣፍልጦ ኣይነበሮን ብዛዕባ እንታይ ይገብር፣ ምስኡ ዝነበረ ቦርድ ድማ ከመይ ጌርካ ከም ተመሓደር ዝኾነ ኣፍልጦ ኣይነበሮን ክብል ተዛሪቡ። እዚ ኩሉ እናኾነ ግን ባርቶሞ ንዝኸዶ መንገዲ ቅኑዕ ክብል እዩ ዝገልጾ። 70% ካብ ወጻኢታት ናይዛ ክለብ ናብ ደሞዝ ተጻወቲ እዩ ዝኸይድ። ላሊጋን ዩኤፋን ኣብ ልዕሊ ጉዳይ ደሞዝ መምርሒታት ክህብ ተራእዩ። እንተኾነ ዝኾነት ክለብ ኣብዚ ጉዳይ ዝኾነ ደረት ናይ ደሞዝ ክትገብር ኣይተራእየትን። እቲ ዘገድስ ንቕጽል ምህላውና እዩ ክብል እዚ ፕረዚደንት ወሲኹ ተዛሪቡ እዩ። እዚ ስለ ዝኾነ እዩ ድማ እቲ ኣብዛ ክለብ ብሉጽ ናይ ጸወታ ግዜ ዘሕለፈ፣ ኣብዚ ግዜ ድማ ንቀጠራዊት ክለብ ኣልሳድ ኣብ ምስልጣን ዝርከብ ዣቪ ሄርናንደዝ ነቲ ክልተ ግዜ ዝመጾ ሕቶ ምስልጣን ነዛ ክለብ ክነጽጎ ዝተረእየ። ከም መግለጺ ፒኬ እንተኾይኑ እዚ ኣብ ከተማ ሊዝበን ብባየር ሙኒክ ዝወረደና ስዕረት ገለ ጽቡቕ ነገር ከምጽኣልና እዩ። እዚ ድማ እዛ ክለብ ለውጢ የድልያ ኣሎ። ብዛዕባ ተጻዋታይ ወይ ከዓ ኣሰልጣኒ ኣይኮንኩን ዝዛረብ ዘለኹ። ንዝኾነ ከዓ ክገልጽ ኣይደልን። ብሓፈሻ ግን እዛ ክለብ ቅርጻ ለውጢ የድልያ ኣሎ። ኣብዚ ዝኾነ ፍሉይ ሰብ የለን። ክለብና ሓድሽ ሓይሊ ምስ ዘድልያ ካባይ ጀሚርካ ክንቅየር ኣለና። ንኸምዚ ዓይነት ለውጢ ድማ ድሉው ኣለኹ ክብል እዩ ተዛሪቡ። ኣብ ከምዚ ኩነታት ከላ እዩ እምበኣር እዚ ፕረዚደንት ነዛ ክለብ ክገድፋ ከም ዘይደሊ ዝተዛረበ። ንፋይናንሳውን ስፖርታውን ጉዳያት ናይዛ ክለብ ለውጢ ክገብር ክግደድ እዩ። ንሱ ንBBC ራድዮ ኣብ ዝሃቦ መግለጺ ነዛ ክለብ ኣብ ዝለዓለ ቦታ ክገድፋ ከም ዝደሊ፣ ንዝመጽእ ሓድሽ ፕረዚደንት ንሱ ክገድፈሉ እየ ዝደሊ። እንተኾነ ግን እዚ ምጽናሕ ናይዚ ፕረዚደንት ንግዜ ናይቲ ብሉጽ ተጻዋታይ ዓለምና ዝኾነ ሊዮኔል ሜሲን ነዛ ዓርሞሸሻዊት ክለብ ዓለምና ዝኾነት ባርሴሎናን ዓቢ ክሳራ ከም ዝኾነ እዩ ዝተፈላለዩ ተንተንቲ ዝዛረቡ። እምበኣርከስ ክቡራትን ክቡራን ሰማዕትና ነዚ ዕለት ዘዳለናዮ ዜናታት ስፖርት ኣብዚ ዛዚምና ኣለና። ምሳኹም ዝጸናሕና ሄኖክ ዑቕባዝግን ዳናይት ተስፋዝግን ኢና። ሰሰናዩ።